ሰላም ኣርሱ ደጁ፣ ኩላትና እንቋዕ ብሰላም መጻና። ኣጋጣሚ ከዓ ጠፊና ቀኒና መስለኒ፣ ተመሊስና ኣለና ድዩ ዝበሃል? ከመይ ቀኒኹም ንኩላትኩም ትከታተሉና ሰባት፣ ከማና መንእሰያት፣ ዓበይቲ፣ ንኣሽቱ ኩላትኩም? ንሎማዓንቲ ብዛዕባ ንሕና ከም መንእሰያት መጠን ብዛዕባ ቅንኢ ክንዘራረብ መሪፅና ኣለና። ምሳና ክትፀንሑ ተስፋ ንገብር። ሕጂ ቅንኢ ክንብል ከለና ደጁን ኣርሴማን ብኸመይ ከም ትርእይዎ ቁሩብ ከተብርሁለይ ትኽእሉ ዶ? ደጁ፣ ብኣኻ ክንጅምር። ያ፣ ቴንክ ዩ ኮኪ። ሰላም ኩላትኩም። ሓቂ ጠፊእና ኢና ቀኒና። እንቋዕ ዋላ ንሕና ገፅ ንገፅ ተረኣና። ያ፣ ንሕና እንቋዕ ኣራኸበና። ፅቡቅ ኣርእስቲ ኮይኑ ስምዓኒ። ቅንኢ ማለት ኣነ ክገልፆ ከለኹ ከምዚ ኣብ ዓለም ዘይቀንእ ሰብ ዘሎ ኮይኑ ኣይስምዓኒ፣ ዋላ ዘይቀንእ ፈጣሪ ዘሎ ኮይኑ እውን ኣይስምዓኒ። ሕጂ ዋላ ኣብ መፅሓፍ ቅዱስ ተዳሪና ኣነ ቀናእ ኣምላኽ እየ ዝብል ኣሎ። ዋላ ኣብቲ ናይ ካልኦት ንዝኾነ ሃይማኖተኛ ናይ ካልኦት ሃይማኖታት ዋላ እንድሕር ሓቲትካዮም፣ እቲ ናትና ዝብልዎ ኣምላኽ ንካልእ ኣምላኽ ክተምልኽ ኣይደልየካን እዩ፣ ምቕናእ ከም ዘሎ እዩ ዘርእየካ ማለት እዩ። እዚ ሰባት ከዓ ንቐንእ ኢና ምሻሎ፣ ኩሉ ግዜ ቅንኢ ገለስ ኣሎ እዩ ኣብ ውሽጥና። ሕጂ ሓደ ፅቡቕ ነገር ኮይኑ ይስምዓኒ፣ ኣሉታዊ ጎኒ ከዓ ኣለዎ። ቅንኢ ከዓ ናብ ሕስድና እውን ክምዕብል ይኽእል እዩ ማለት ናብ ምሕሳድ ወይ ካልእ ሰባት ካብቲ ደይቡ ዘሎ ወይ ካብቲ ንስኻ ልዕለ ኢልካ ትሓስቦ ዘለካ ደረጃ ንክወድቕ እንድሕር ትፅዕር ኣለካ ከዓ እቲ ቅንኢ ናትካ ናብ ሕስድና ማዕቢሉ ኣሎ ማለት እዩ። ከምኡ ሕማቕ ጎኒ ዘለዎ ነገር ከዓ ኮይኑ ይስምዓኒ። ብሓፈሻ ግን ሓፅር ኣቢለ ክገልፆ እንተ ደኣ ኮይነ ቅንኢ ማለት ከምዚ ክልተ ገፅ ዘለዎ ሴፍ ከምኡ እዩ ኮይኑ ዝስምዓኒ። በቲ ሓደ የብልሓካ፣ ፀዓት ትኾነካ፣ ሓይሊ ንቅድሚት ንክትግስግስ ይሕግዘካ። በቲ ሓደ ከዓ ንዓኻን ንካልኦትን ከም ትሓርድ ወይ ከም ትጎድእ ክገብረካ ዝኽእል ሕማቕ ነገር ኮይኑ ይስምዓኒ ማለት እዩ። ከይውድኣልክን ዶ ናብ ኣርሱ ክንሰግር? ያ፣ ኣርሱ። ያ፣ ቴንክ ዩ፣ ቴንክ ዩ ኮኪ። ኣነ ከዓ ከምዚ ምሻር ከም ዝመስለኒ ሲ ኣሱ ቅንኢ ብዓብዩ እቲ ቅንኢ ዘይኮነ እቲ ፀገም፣ ከምዚ ደጁ ክብሎ ዝፀንሐ እቲ ድሕሪ ቅንኢ ዘሎ እዩ እቲ ፀገም። ቀኒእካሲ እንታይ ትገብር እዩ እቲ ቀንዲ ማለት እዩ። ቀኒእካ ሕጂ ከምዚ ምሻሎ ብኣሉታውን ብኣውንታን ክግለፅ ስለ ዝኽእል ማለት እዩ። ቀኒእካ ተደኣ ካብቲ ሰብ ቀኒእካስ ከምዚ ኢንስፓየር ትኸውን ንስኻሲ ከምሻሎ ኦኬ ካብ ወሲድካስ ካልእ ነገር ክትገብር ትፍትን ማለት እዩ፣ ክትፈጥር ትፍትን። ካብቲ ናትካ ተሓቢዑ ዘሎ ሲ ይወፃልካ ኣሎ ማለት እዩ። ካብቲ ካልእ ሰብ ክትሪኦ ከለካስ ከም ምሻሎ ቅዱስ ቅንኢ ምሻሎ ከምኡ ዓይነት ማለት እዩ። ንጃንስ ቅንሲ ብሓፂሩ ክገልፆ ተኮይኑስ ከምኡ ኮይኑ እዩ ዝርዳእኒ። እቲ ቅንኢ ቅንኢ ዘይኮነ ፀገም ግን ምስ ቀናእናስ እንታይ ንገብር? ምክንያቱ ቅንኢ ፅቡቅ እዩ፣ ክትቀንእ ኣለካ። ተቐኒእካ ኢኻ ከምዚ ምሻሉ ቅንእሲ ነብሰ ምምዕባል እዩ፣ ነብስኻ ስትምዕብል ኣለካ ማለት እዩ። ያ። ኣነ ካብ ናትኩም ብዙሕ ዝፍለ ይመስለንን፣ ግን ከምዚ ይብል ሓደ ሓደ ግዜ፣ ንምንታይ ሲ ከምዚ ሰብ ካብ ነብሱ ሓይሊ ዘይገብር ይብል። ንኣብነት ንምንታይ ኣነ ግድን ኣርሴማ ሲ ኣርሴማ ከምዚ ስለ ዝገበረት በቃ ካብ ኣርሴማ ተማሂረ ከምኣ ክኸውን ኣለኒ ካብ ዝብል ሲ ኣብ ውሽጠይ ብዘለወኒ ፀጋታት፣ ኣብ ውሽጠይ ብዘለኒ ዓቕሚ ገይረስ ንምንታይ ውድድረይ ሲ ምስ ነብሰይ፣ በቃ ቅንኢካ ምስ ነብሰይ ጥራይ ይኸውን፣ ካብ ትማሊ ዝሓሸ ሎማዓንቲ ክውዕል ኣለዎ ኢለስ ዘይቀንእ ገለ። ግድን ንምንታይ ኢና ቅንኢ ሲ ካብ ሰባት ንፅበዮ ወይ ኣብ ሰባት ነመርኩሶ ንናትና ቅንኢ ገለ? ኣብ ሓንቲ ዘንብባ ዝነበርኩ መፅሓፍ ናይ ዶሪያን ግሬይ ሲ The Picture of Dorian Gray እያ ትብል። እንታይ ይብሉ ነይሩ ኣብኡ ሕጂ ከምዚ ንስኻ ንሰባት ትቐንኣሎም ወይ ከዓኒ ንዖም ትጥምቶም ሲ ካባኻ ይሕሹ እዮም ኢልካ ስለ ትሓስብ እዩ፣ ንሱ ከዓ ንነብስኻ ትሒትካ ስለ ትሪኣ ዘለካ እዩ ይብል። ሕጂ ሓደ ሓደ ግዜ ንመፅሓፍቲ በቲ ፀሓፊ ዝደለየካ ጥራይ ዘይኮነስ በቲ ንስኻ ትደልዮ እውን፣ በቲ ንዓኻ ዝርደአካ ክትትርጉሞ ፅቡቅ እዩ ይብል። ግን ኣብዚኣ ግን ምናልባት ምስቲ ደራሲ ክሰማማዕ ኢለስ ሓሲበ ነይረ ኣነ። ከምዚ ንነብስና ትሒትና ንሪኣ ዶ ይመስለኩም ክንቀንእ ከለና ካብ ካልኦት ሰባት? ወላ ኣብቲ ናይ ቀናእ ኣምላኽ እየ ዝብል ኣምላኽ ሲ ካብቲ ሓደ ኣምላኽ ስለ ዝቐንአ ዶ ይኸውን ወይስ ከመይ ይመስለኩም ንዓኹም? እንታይ ይመስለኩም ስለ ንበሃል ከዓ ሕጂ ዝመስለና ንዛረብ ማለት እዩ። ከኣርሱ እዎ ፅብቕቲ እያ። ኣሱ ፅብቕቲ እያ። ኣነ ከም ዝመስለኒ እንታይ መሲልኪ ኮኪ ሓፍተይ፣ ከምዚ ክትብል ፅናሕኪ ናይ ውሽጥና ፀጋታት እኳ ኣለና፣ ናይ ውሽጥና ፀጋታት ኣሎ፣ ግን ሓደ ሓደ ግዜ ክንሪኦ የፀግመና እዩ። ሕጂ እቲ ኣነ ዘለኒ ፀጋታት ሲ ክረኽቦ ይክእልኒ ወይ ኣይርእን፣ እቲ ናተይ ታለንት ኣይፈልጦን እየ። ሕጂ ንኣብነት እቲ ናተይ ታለንት ሲ ንሓን ካብዞም ኩሎም ሰባት እንተ ደኣ ኮኪ ንስኺ ከዓ ከምቲ ናተይ ታለንት እንተ ደኣ ኣለኪ፣ እቲ ኣነ ዘይፈልጦ ንስኺ ተውፅዮ ኣለኺ። ሕጂ ንስኺ ተውፅኦ ምስ ረኣኹ እቲ ናተይካ ይወፅእ ኣሎ ማለት እዩ። ሕጂ ይቐንእ ኣለኹ። እቲ ንዓኺ ዝቐንኣልኩ ዘለኹ ከ ንዓይ ከማን ስለ ዘለኒ እዩ። ከምቲ ናትኪ ፀጋታት ንዓይ ስለ ዘለኒ እዩ። እምበር ኣነ ንደጁ ደኣ ደይቀንኣሉ። እቲ ፀጋታት ናተይ ዘለኒ ግን ኣብ ደጁ የለን። እቲ ናተይ ግን ኣብ ናትኪ ስለ ዘሎ እየ ንዓኺ ዝቐንኣልኪ ዘለኹ። ካብኡ ኢኻ እቲ ናተይ ፀጋታት ስለ ክወፅእ ስለ ዝደለየ እየ። ከምዚ ብሻሉ ንዓኺ ዝቐንኣልኪ ዘለኹ ካብ ዝኩሉ ሰብ። ከምኡ ኮይኑ ይርዳእኒ። እወ፣ ኣነ ዋላ ኣርሱ ምሳኺ እየ መስለኒ ክሰማማዕ። ኮኪ ተዛሪምለይ ከይትብለና ግን። ኣነ ከዓ እንታይ ሓስብ፣ ኮክላ ይርአ ኣለኹ። ኣለኹ። ኦኬ፣ እሺ። ገይረኩም ፀኒሐ ጥራይ። ኦኬ። ኣነ ከዓ እንታይ ሓስብ፣ ከምዚ ምሽ ኣሎ፣ ክሳብ ሕጂ ዘይኮነ ነገር ኣሎ። ንኣብነት፣ ኣነ ዘይበፃሕክዎም ነገራት ኣለዉ ክሳብ ሕጂ። ሕጂ ኣይበፅሖምን እየ ማለት ግን ኣይኮነን። ክበፅሖም እየ፣ ክሳብ ሕጂ ግን ኣይበፃሕክዎምን። ሕጂ ዝበፅሖም ሰባት ከዓ ኣለዉ። ሕጂ እዞም በፂሖሞም ዘለዉ ሰባት ናተይ ኣርኣያ ክኾኑ ይኽእሉ እዮም። ሕጂ፣ ምሻሎ በቃ ክስቶ ከማን በፂሕዎ ኣሎ፣ ስለዚ ይከኣል እዩ ኢለ ክሓስብ ይኽእል እየ ማለት። ሕጂ እቲ ንሱ ዘለዎ ዓወት፣ እቲ ሓደ ኣነ ኣልዕል ኣቢለ ዝሪኦ፣ ኣብቲ ኣነ ዘይበፃሕክዎ ዘለኹ ደረጃ በፂሑ ዘሎ ሰብ፣ ዋው፣ ክስቶ ከማን በፂሕዎ ኣሎ፣ ስለዚ ክብፃሕ ይኽእል እዩ። በቃ ምሽ እቲ ናቱ ፅቡቕ ነገር፣ እቲ ንሱ፣ እቲ ኣነ ዓወት ዝብሎ ንሱ በፂሕዎ ዘሎ ነገር ክርኢ ከለኹ፣ ከምዚ ምሽ ቅዱስ ቅንኢ ይሕዘኒ። በቃ ናብኡ ኣነ እውን ክበፅሖ ይኽእል እየ። በቃ ኣነ ንሱ እንታይ ፍልልይ ኣለና ገለ ኢለ ንኽብገስ ሓይሊ ክኾነኒ ይኽእል እዩ። ግን ምስኡ፣ ንነብሰይ ምስኡ እንድሕር ደኣ የወዳድር ኣለኹ ኮይነ፣ ፀገም ክፍጠር ይኽእል እዩ ማለት እዩ። ከምዚ ምሽ ኣብ ዘይቅዱስ ህልኽ ክትኣቱ ትኽእል ኢኻ፣ ናብቲ ሕስድና ንብሎ ዘለና ነገር ከዓ ክምዕብል ይኽእል እዩ ማለት እዩ። ሕጂ እቲ ውድድር ኩሉ ግዜ፣ ምስ ገዛእ ርእስኻ ኮይኑ ሎምን ትማልን እዩ፣ ምሻሎ። ሓንቲ ዝፈትዋ ጥቕሲ ነይራ ኣላ፣ ነይራ ዘይኮነት ሳላ። ንሎምሲ ካብ ትማሊ ብዝሓሸ፣ ምሻሎ፣ ብዝሓሸ ኢኻ ክትነብራ ዘለካ። ሎሚ ልክዕ ከም ትማሊ ትነብራ እንተለኻ ዘይምንባር ይሕሸካ ገለ፣ ምሻሎ። ሕጂ ንሎምን ትማልን ኢኻ ክትወዳድር ዘለካ። ትማሊ ከመይ ነይረ፣ ሎማዓንቲ እንታይ ወሲኸ ኢኻ፣ ምስ ነብስኻ ኢኻ ኩሉ ግዜ ክትወዳድር ዘለካ፣ ምስ ካልኦት ሰባት ኣይኮንካን። ኣብ ዝሰማማዓኪ እየ። ግን ሕጂ ዘይበፃሕካዮ፣ ሕጂ እየ ዝብል ዘለኹ ማለት እዩ፣ ኣይትበፅሖን ማለት ኣይኮነን። ካልእ ኣካል ዝበፅሖ ግን ክህሉ ይኽእል፣ ብኡ ከዓ ክትቀንእ ትኽእል። ነቲ ቅንኢ ንሱ ከዓ ከም ሓደ ፀዓት ተጠቂምካ ከዓ ንቕድሚት ክትስጉምስ ክሕግዘካ ይኽእል እዩ ዝብል ሓሳብ ኣለኒ። ኣብነታት ክንጠቅስ ንኽእል ኢና። ማርቲን ሉተር ኪንግ ኣዝዩ እዩ ዘቕንኣኒ ማለት እዩ። ሕጂ እቲ ንህዝቡ ዝገበሮ ነገር፣ እቲ ንሱ ፍትሒ ኢሉ ዝኣመነሉ ነገር ክሳብ ክንደይ ተጓዒዙ ገለ፣ ማስ ልክዕ እዩ። ሕጂ ኣይበፃሕክዎን ኣለኹ ኣነ፣ ኣይበፃሕኒ ማለት ግን ኣይኮነን። ግን ከምኡ እንተትኸውን ኢለ ክቐንእ እኽእል እየ ማለት እዩ። ማዘር ቴሬዛ ንዓለም ዝገበረቶ ነገር ወይ ሼክስፒር ዝፅሕፎም ዓይነት ፅሑፋት ንዘለኣለም ድሕሪኻ ዋላ ህልዋት ኮይኖም ስምካ እንዳፀውዑ ክነብሩ ዘቕንእ ነገር እዩ ንዓይ ማለት እዩ። ኣዝየ ዝቐንኣሉ ነገር እዩ ማለት እዩ። ሕጂ ናብኡ ንክትጓዓዝ ዋላ ሓንቲ ስቴፕ ኣብ መዓልቲ ትኹን ፀዓት ክኾነካ ይኽእል እዩ ኮይኑ ይስምዓኒ ንዓይ ማለት እዩ። እታ ምስኦም ዘይምውድዳር ግን ኣገዳሲት እያ። ምክንያቱ ናብ ሕስድና ወይ ናብ ዘይቅዱስ ቅንኢ ክትቅፅል ስለ ትኽእል ኢለ ይሓስብ ኣነ ማለት እዩ። ኦኬ፣ ፅቡቅ እዩ። ግን ከምዚ ከ ኣሎ፣ ከምዚ ሕጂ፣ እንድሕር ደኣ ኣብ ከምዚ ሕጂ ዘለናዮ ዓለም እንድሕር ኮይንካ፣ ያ፣ ንማርቲን ሉተር ኪንግ ክትፈልጦ ትኽእል ኢኻ፣ ንማዘር ቴሬዛ ክትፈልጣ ትኽእል ኢኻ። ግን ኣብ ዝኾነ ክፋል ናይዚ ዓለም ሲ ብዛዕባ እዞም ሰባት እዚኦም ዘይፈልጥ ሰብ ኣሎ። ጃስት ከምዚ ሓንቲ ጓል ኣላ እሞ ንበል፣ ካብኣ ትሓይሽ ጓል ኣላ፣ ከምዚ ተመርዕያ ኢላስ ትቐንእ ኣላ ንኣብነት። ግደፎ ከምዚ፣ ኦኬ፣ ብዛዕባ ጸሓፍቲ፣ ብዛዕባ ካልኦት ሰባት፣ ብዛዕባ ዘይትረኽቦም፣ ወላ እውን ሕማቕ ክትገብሮም ኢልካስ ምንም ሕማቕ ክትገብሮም ዘይትኽእል ሰባት ምቕናእ ከምዚ ካልእ ክኸውን ይኽእል እዩ፣ ካልእ ዓይነት ቅንኢ ክኸውን ይኽእል እዩ። ግን ሕማቕ ንክትገብሮ ትኽእል ሰብ ወይ ኣብ ጥቓኻ ንዘሎ ሰብ ክትቀንኣሉ እንከለኻ ግን ከምዚ፣ እቲ ዝኸፍአ ነገር እዩ ገለ። ሕጂ ካብ ምንታይ ይብገስ ኢልኩም ትሓስብዎ? ሰብ ከምኡ ማዕረ ክንድኡ ክቐንእ እንከሎ ገለ ከምዚ፣ ከምቲ ኣነ ዝበልክዎ ነብሱ ትሒቱ ስለ ዝሪኣ ጥራይ ድዩ? ወላስ ከምዚ ኣብቶም ሰባት ብጣዕሚ ኣዝዩ ጽቡቕ ነገር ስለ ዘሎ እዩ? ኣየናይ እዩ ዝበልጽ? እቲ ኣባና ዘሎ ጽቡቕ ነገር ድዩ ዝበልጽ? እቲ ኣብ ካልኦት ዘሎ ጽቡቕ ነገር ድዩ ዝበልጽ? ወላስ እቲ ኣባና ዘሎ ሕማቕ እዩ ዝበልጽ? ከምዚ ኣየናይ እዩ ዝዛይድ ኮይኑ ኣዚና ንቐንእ ብካልኦት ሰባት? ወይ ግድንሲ ዘቕንኡና ሰባት ወይ ከዓ ከምዚ፣ ሓሊፎም ዝጸንሑ ሰባት ንደልሲ ስለምንታይ እዩ? ካባና ኣዝዮም ስለ ዝሓየሉ ድዩ? ወይስ ንሕና ኣዚና ስለ ዝደኸምና እዩ? I don't know፣ ንስኹም ትብሎ ክሰምዕ ደስ በለና ኣና። ያ፣ ኣብዚኣ ገለ ክንብል፣ ከምዚ እንታይ ከምዚ ምሻሎ ካባና ስለ ዝሓሹ ዘይኮነሲ፣ ንሕና ኢና ከምዚ ነብስና ጽቡቅ ጌርና ዘይፈተሽናዮ። እቲ ናህና ጸጋታት ስለ ጽቡቅ ጌርና ስለ ዘይፈተሽናዮ እዩ። እቲ ካልእ ሰብ ከምዚ ምሻሎ ሙሉእ ኮይኑ ዝስማዕና። ምክንያቱ ሓደ ሰብ ክፍጠር ከሎሲ፣ ምሻሎ ኩላና ተፈጢርና ዘለናስ ዕላማ ኣለና። ገለ ነገር ዕላማ ክንገብር ኢና። ገለ ናህና ጽቡቅ ጸጋታት ከ ኣለና። ምስ ጸጋታትና ኢና ተፈጢርና። ሕጂ ግን እዚ ሓደ ሓደ ግዜ ዳርጋ ፍርቂ ዕድሜና ወላ እቲ ጸጋታትና ከይረኸብናዮ ንመውት ኢና። ሕጂ ንሱ እዩ እቲ ከምዚ ምሻሎ ደቕንኣካ። እቲ ንካልእ ሰብ ዘጠምተካ ገለስ እቲ ናትካ ከምዚ ክብሎ ዝፀናሕኩ ሲ እቲ ናተይ ፀጋታት ሲ ኣብ ኮኪ ስለ ዝረኣኽዎ እየ። ምክንያቱ እቲ ነብሰይ ስለ ኣይፈተሽክዋን ነይረ ማለት እዩ ክሳብ ኣብ ኮኪ ዝርእዮ እቲ ናተይ ፀጋታት። ሕጂ ብኸምኡ እዩ ከምዚ ምሻሎ ምስ ነብስኻ ኣሕሊፍካ ምስ ነብስኻ ግዜ እንዳሕለፍካ እቲ ናትካ ፀጋታት ምፍታሽ ንሱ ከድልየና እዩ። እቲ ናህና ድሌታት ማለት እዩ። ካልኣይ ከዓ እንታይ ኣሎ ከምዚ ሓደ ሓደ ግዜ ከዓ ኣብ ከባቢኻ ከዓ ኣለዉ ሰብ ዘቕንዑካ። ሕጂ ከምዚ ምሻሎ ኣነ ሕጂ ሲ ከምዚ ቅዱስ ቅነ ምሽ ኣንተይ ንብል ነርና። ሕጂ ከምዚ ኣብቲ ቅዱስ ቅነ ክዛረብ ኮይነስ ከምዚ ምሻሎ ኣብ ከምዚ ሕጂ ንኣብነት ናትካ ኣይደል መን እዩ ገለገለ ተባሂልካስ ከምዚ ምሻሎ ካልእ ሰብ ገለ መለ ገለ ትደሊ። ግን ወላቶም ናትካ ኣይደል ከዓኒ ኣብቲ ከባቢኻ ክህልዉ ይኽእሉ እዮም። ካብቶም ከባቢኻ ሲ ኣሕዋትካ ዓበይቲ ኣሕዋትካ ድዮም ወለድኻ ድዮም ገለ መለ ካብኡ ክህሉ ይኽእሉ እዩ። እቲ ሕጂ እቲ ቅንኢ ማለት እቲ ቅዱስ ቅንኢ ካብኦም ቀኒእካ ሕጂ ንኣብነት ካብ ወለድኻ ፅቡቅ ነገር ዝገብሩ ገለ ተኮይኖም ሲ ካብኦም ቀኒእካ ንስኻ ከዓኒ እንታይ ይበሃል ትገብር ኢኻ ማለት እየ። ያ ንእሽተይ ኣልኪ ዋላ ምቕናእ ኩሉ ግዜ ከምዚ ምሽ ኣይነስተውዕለሉን እምበር ኩሉ ግዜ እንዲና ንቐንእ ኮይኑ ዝስማዓካ። ንኣብነት ኣነ ሕጂ ኣብ ዝኾነ ነገር እንድሕር ዘየለኹ ኮይነ ምሽ ኣብ ዝኾነ ንጥፈታት ኣብ ስራሕ ድዩ ኣብ ትምህርቲ ድዩ ገለ ኣብ ዝኾነ ማሕበራዊ ህይወት ድዩ ገለ ዘይሳተፍ እንድሕር ደኣ ኮይነ ግን ኣብ ዙርያይ ሓደ ምሽ ቁሩብ ፀብለል ሰብ ክህሉ ይኽእል እዩ። ሕጂ ናቱ ነገር ደስ ኢሉኒ ንሱ ምስ ሰባት ዘለዎ ዝምድና ንሱ ኣብ ህይወቱ መዓልታዊ እንዳሳክዖም ዝኸይድ ዘሎ ነገራት ርእየ ብኦም ተመሲጠ ኦኬ ከምኡ ክኸውን የለ እንድሕር ደኣ ከምቲ ንሱ ዝገብሮ ወይ ከዓ በቲ ንሱ ዝኸዶ ዘሎ ጎደና እንድሕር ደኣ ከይድ ኣለኹ ቀኒኤ ኣለኹ ማለት እዩ። ግን ከዓ ንዕኡ ከውድቆ ስለ ዘይሓሰብኩ ቅዱስ ቅንኢ እዩ ማለት እዩ። ሕስድና ኣይኮነን ማለት እዩ። ምክንያቱ ኦኬ ንሱ ዕወት ኣሎ ስለዚ ኣነ ከዓ እዚኣ እታ ናይ ዓወት መንገዲ ኢለ ኣለለየ ይኸይድ ኣለኹ። እዚ ሕጂ ቅንኢ እዩ ማለት እዩ። ኣብታ ናይ ኮኪ ሕቶ እንድሕር ደኣ ተመሊሰ ስለምንታይ ከምኡ ንገብር ግን ሓደ ንነብስና ምስቲ ሰብ ነወዳድሮ ስለ ዘለና እዩ። ሕጂ ንግደፎም በዓል ሼክስፒር ገለ ክንጠቅስ ፀኒሕና ንግደፎም ኣብ ዙርያኻ ዘሎ ሰብ ብገለ ነገሩ ንስኻ ዘይበፃሕካዮ ወይ ንስኻ ሕጂ ዘይብልካ ሕጂ እቲ ዘይምህላው ማለት ሕጂ ማለት እንዲ ሕጂ ዘይብልካ እዩ እምበር ክህልወካ ዘይክእል ማለት ኣይኮነን። ንሱ ግን ሕጂ ዘለዎ ነገራት ገለ ይህሉ እሞ ንነብስኻ ምስኡ እንድሕር ደኣ ተወዳድር ኣለኻ ኮንካ ኣብ ውድድር እንድሕር ኣለኻ ኩሉ ግዜ ቀዳማይ እንድሕር ደኣ ክትወፅእ ኮንካ ሲ ግድን ካልኣይ ዝወፅእ ኣካል ክህሉ ክኽእል ኣለዎ ነው። ትስዕሮ ሰብ ክህሉ ኣለዎ ኣይኮነን። ሕጂ ኣብ ክንዲ ንስኻ ክትዕወት ምፅዓር ንሱ ክወድቕ ትሓስብ ማለት እዩ። ንስኻ ነዊሕካ ንክትረአስ ንሱ ድንን ክብል ደስ ዝብለካ ማለት እዩ። ንስኻ መታን ክትረአ ንስኻ ቀዲምካዮ መታን ክትወፅእ ሲ ኣብ ክንዲ ንስኻ ፅቡቅ ጌርካ ንቅድሚት ትጎይ ንሱ ንድሕሪት ክምለስ ትደሊ ማለት እዩ። ሕጂ እዚ ንነብስኻ ምስ ካልኦት ሰባት ካብ ምውድዳር ዝፍጠር ኮይኑ ይስማዓኒ ማለት እዩ። በቃ ካልእ ነቲ ቅንእስ ምሽ ናብ ሕስድና ገለ ስለ ነማዕብሎ ብሰንኪ እቲ ኣሉታዊ ዝኾኑ ኣተሓሳስባታት እዮም ኢለ ዝሓስብ ኣነ ማለት እዩ። እምበር ንዕኦም ኦኬ በቃ ንሱ በፂሕዎ ኣሎ ስለዚ ኣነ እውን ክበፅሖ ይኽእል እየ። ፅቡቅ ንሱ ምሽ ክሳብ ክንድዚ ኦኬ ንዕኡ ሓቲተ ብኸመይ ኣብዚ ደረጃ እዚ በፂሕካ ኢለ ሓቲተ ኣነ ከዓ ከምኡ ወይ ልዕሊኡ ክኸይድ ይኽእል እየ ኢልና እንድሕር ደኣ ሓሲብና እዩ እቲ ከምኡ ዓይነት ፀገማት ክፍጠር ዘይክእል። ከምኡ ዝብል ሓሳባት ስለ ዘይብልና ወይ ብኣሉታ ስለ ንሪኦ ግን እቲ ፀገም ይፍጠር ኮይኑ ይስማዓኒ ማለት እዩ። ካልእ ፍርሒ እዩ። ከምዚ ንሕና ካብኡ ስለ ንሓምቕ ገለ ኣይኮነን። ዝኾነ ሰብ ካብቲ ካልእ ሰብ ኣይሓምቕን እዩ። ሕጂ ሓደ ሓቂ ኣሎ በቃ ኣነ ዘይክእላ ነገር ሲ ኮኪ ወይ ኣርሱ ትኽእላ ነገር ኣላ። ኣርሱ ዘይትኽእላ ነገር ኣነ ወይ ኮኪ ንኽእላ ነገር ኣላ። ኮኪ ዘይትኽእላ ነገር ከዓ ኣነ ወይ ኣርሱ ንኽእሎ ነገር ኣሎ ማለት እዩ። ሕጂ እዚ ማለት እንታይ ማለት እዩ? ኣብቲ ሓደ ዘሎ ጎደሎነት ናይቲ ሓደ ምልኣት እዩ ማለት እዩ። ኣብቲ ሓደ ዘሎ ጎደሎ ከዓ እቲ ካልእ ዝምልኦ ነገር እዩ ማለት እዩ። ከምኡ እንድሕር ደኣ ኮይኑ ብሉፅ ገለ ምሽ ተወዳድሮም ነገራት የለውን ማለት እዩ። ሓደ ሰብ በዛ ነገር እዚኣ ብሉፅ እዩ ማለት እዩ። ንስኻ በቃ ምሽ ኣብቲ ናቱ ደረጃ የለኻን በቃ እሳ ናቱ እያ ብኣ ብሉፅ እዩ ወይ ንዓ እንተስዒሩላ እንተስ ገለገለ ብኣ ተዓዊትሎ ንስኻ ከዓ ብካልእ ዕዉት ክትከውን ትኽእል ኢኻ። ፀገም ደኣ እንታይ እዩ እንተደኣ ኢልና መብዛሕትና ሰባት ኣዚና ፈራሓት ኢና። ካብ ካልኦት ሰባት ኣይኮናን ፈራሓት፣ ካብ ካልእ ኣካል ኣይኮናን ፈራሓት፣ ካብ ገዛእ ርእስና ኢና ፈራሓት። ኮፍ ኢልካ ምስ ነብስኻ ሲ በቃ ኣበይ ኣለኹ፣ እንታይ ክገብር ነይሩኒ፣ ናበይ ክኸይድ ዝሓስብ ኢልካ ኮፍ ኢልካ ምስ ነብስኻ ምዕላል፣ ዝገበርካዮም ጌጋታት ተቢዕኻ ንነብስኻ ኦ እዚኣ በቃ ንነብስኻ ይቕሬታ ምሕታት ገለ ከምኡ ናይ ዘይምግባር ከምኡ ናይ ምግባር ድፍረት የብልናን ክብል ይኽእል ማለት። ሕጂ እቲ ምስ ውሽጥኻ ናይ ምብህሃል ትብዓት ስለ ዘይብልና ንገዛእ ርእስና ከዓ ምስ ካልኦት ስለ ነወዳድር ዶ ሓቀይ ከምኡ ኮይኑ ይስማዓኒ። እንደ እንታይ ኣለክና ኣብዚ ትርምኦ ገለ እምበር ከምኡ ዝብል ርድኢት ኣለና ኣነ። ምውድዳር ገለስ ምሳኻ ምስ ነብስኻ ተዝኸውን ገለ ኢልና ነርና። ያ ከምዚ ናይ ሰብ ባህሪ ይመስለኒ ከምዚ ዘይቀናዮ ወለድ ገለ ከማን ዝበሃል ሕጂ ተፈጥሮና ክኸውን ይኽእል እዩ። ግን ከምዚ ይጠቅም ዶ ይጎድእ እንድሕር ኢለ ግን ኣነሲ ክሓስብ ከለኹ ሕጂ ኣብ ውድድር ኩሉ ግዜ ከምዚ ዘይምድቃስ ኣሎ፣ ነብስኻ ምቕፃዕ ኣሎ። ኦኬ ፅቡቅ ክኸውን ይኽእል እዩ፣ ግን ከምዚ ንነብስኻ ብጣዕሚ ትጎድኣ ኮይኑ ይስምዓኒ። ክትዕወት ኢልካ ጥራይ ንሓደ ሰብ ግድን ክቅድሞ ኣለኒ ገለ ኢልካ ከምዚ ንስኻ ክትጎይ ክትብል ሲ ክሳይ ትኸውን ኢኻ፣ ከም ነብስኻ ትጎድኣ ኢኻ ብዘይርዳእካ መልክዑ ማለት እዩ። ሕጂ ናይ ካልኦት ሰባት ዓወታት ሲ መምዘኒ ናይ ነብስኻ ክኾኑ ኣይግብኦምን ይብል። ንኣብነት ኣነ ከምዚ ክጎድኡኻ ጥራዮም። ሕጂ እቲ ቅንኢ ዝበሃል ዘሎ እቲ በቃ ደጀን ኣብዚኣ ስለ ዝበፅሐ ከርክቦ ኣለኒ ገለ ኢለ ኣነ ክድቅሰሉ ዝግባኣኒ ሰዓት ገዲፈ ከፅንዐ ዋላ ክሰርሓሉ ዝግባኣኒ ሰዓት ገዲፈ ገለ ክገብረ ገለ ጃስት ምሳኻ ምውድዳር እዩ ዝኸውን ዘሎ። ሕጂ ቅንኢ ተዘይህሉ ነይሩ ግን ይብል ኣነ ምስ ነብሰይ ምስ ኮኸብ ተረዳድየ ኣብታ ዝጥዕመኒ ሰዓት ኣስ ኦኬ ኮኸብ እዚ ነዝን ክትገብር ደልያ ኣላ ኢለ ናይ ትምህርተይ ሰዓት ፈልየ፣ ናይ ስራሐይ ሰዓት ፈልየ፣ ናይ ድቃሰይ ሰዓት እውን ክፈልይ ይኽእል እየ። ሕጂ ክቐንእ እንከለኹስ ነብሰይ ኣይጎድእን ዶ ኢልኩም ትሓስቡ? ከምዚ ኣይጎድኣን ዶ ንኮኸብ? ጃስት ምስ ካልኦት ሰባት የወዳድር ኣለኹ፣ ንዕኦም ከርክቦም ይፅዕር ኣለኹ። ሕጂ ንምንታይ ቅንኢ ኣይተርፍን? ከምዚ ንምንታይ ይቐንእ ኣነ? ጃስት ከምዚ ብናተይ መንገዲ በቃ ንዓይ ኣብ ዝጥዕመኒ ሰዓት ጥራይ ዘይትስእ፣ ዘይድቅስ፣ ዘይሰርሕ፣ ዘይመሃር፣ ኣነ ዝደለኽዎ ጥራይ ዘይመርፅ። ንምንታይ ከምኡ ኣይኮነን? ከምዚ ምሽ ከምኡ እንተንገብር ዶ መሓሸ ወላስ ቀናኣት ተንኸውን መሓሸ ትብሉ ንሰብ? ሕጂ ዝመስለና ጥራይ ኢና ንዛረብ። ሶ ንዓይ እውን ዝመስለኒ እየ ዝዛረብ ዘለኹ፣ ዝኾነ ወይ ከዓ ዝገበርክዎ ገለ ኮይኑ ኣይኮነን። ጃስት ከምኡ ኢለ ግን ይሓስብ። እዚ ትሓስቦ ንስኹም ከዓ ዝኾነ። ዝተፈላለዩ ኣይዲዮሎጂታት ምሽ ኣለዉ ኣብ ፖለቲካ፣ ኮሙኒስት ዝበሃሉ ኣለውና። ሕጂ ኩሉ ሰብ በቃ ተመሳሳሊ ኣታዊ ተመሳሳሊ ገለ ክህልዎ እዮም ዝደልዩ ማለት እዩ። ሕጂ ዝኾነ ሰብ ብጌጋ ከይርዳእኒ ዝኾነ ኣይዲዮሎጂ ብናተይ ኣተሓሳስባ ዳሕራይ ኣብ ኣተገባብርኡ ደኣ እምበር ኣብ ኣጀማምርኡ ንሰባት ንክጎድእ ኢሉ ኣይመፅእን እዩ መብዛሕትኡ ማለት እዩ። ዝኾነ ክብል ከለኹ መብዛሕትኡ ኣሎ ገለገለ። ሕጂ ሶም እንታይ ይሓስቡ ግን ዶክተር ኩን ሓረስታይ ኩን ገለ ዝተመሳሳሊ ኣታዊ ክህልወካ ማለት እዩ። ሕጂ ዝተፈቲኑ እዩ። ንውልቀ ሰባት ኣየዕብን፣ ንሃገር ከዓ ኣየዕብን። ብኸመይ? ቅንኢ የለን። ሕጂ ሓደ ሰብ ንበሎ ፕሮፌሰር ኮይኑ ናቱ ስርዓት ኣነባብራ ተቐይሩ ምሻሎ ህይወቱ ገለ ኣብ ናብርኡ ዝኾነ ነገር ዋላ ናቱ ኢኮኖሚ ናቱ ቁጠባ ናቱ ተመሓይሹ ገለ መለ ክትርኢ ከለካ ዝሓድረካ ቅዱስ ቅንኢ ኣሎ። እዚ ቅዱስ ቅንኢ ንክትምዕብል ሓጋዚ እዩ ማለት እዩ። ሕጂ እቲ ቅንኢ እንድሕር ደኣ ዘየለ ግን ለውጢ የለን። ሕጂ ኮኪ ለውጢ ዘይብሉ ህይወት ክትነብሪ ትደሊ ዶ ከዓ ሕቶ እዩ። እንድሕር ደኣ ዘይቀንእ ኮይነሲ በቃ ዋላ ሓንቲ ዝሃርፎ ነገር እውን የለን ዶ ከዓ ኣይከውንን። ሕጂ ለውጢ ዘይብሉ ህይወት ምንባር ክሳብ ክንደይ እዩ ኣሰልቻዊ ክኸውን ዝኽእል ከዓ ይሓስብ እሞ ቅንእስ እንተዝህሉ እባ እንተዝቕፅል ዝያዳ ከማን ምሻሎ ነቲ ቅንኢ ከመይ ተተግብሮ ከምቲ ኣርሱ ዝበለቶ ደኣ ቤናይ መልክዕ ትሕዞ ደኣ እዩ ኣገዳሲ ኮይኑ ስምዓኒ እምበር ወይ ክሕሰቦ ዘለዎ ኮይኑ ስምዓኒ እምበር ቅንእስ እንተዝህሉ ዝብል ሓሳብ ኣለና ኣነስ። ኣርሴ። እየ እንታይ ክሓስብ ፀኒሐ ኣብታ ዝበልክያሲ ከምዚ ምሻሎ እንተ ደኣ ቀኒካስ ከምዚ ትምዕብል ኢኻ። ኣነስ እንታይ መጀመርታ ዋላ ናብ እንታይ ዝብል ሓሳብ ነይርኒ ከምዚ ምሻሎ ኦኬ ኣብ ህይወት ሲ ምሽ ተመስገን ክትብል ኣለካ ገለ መለ ገለ ብሎ። ሕጂ ተመስገን ክትብል ዝኾንካ ኣብ ህይወትካ ማለት እዩ ትሕቲኻ ዘሎ ኢኻ ትርኢ፣ ትሕቲኻ ዘሎ ኣነስ ፅቡቅ ኣለኹ ትብል። ኣብ ትምህርቲ ዓለም ግን ትሕቲኻ ዘሎ ርኢኻ ፅቡቅ ኣለኹ ክትብል የብልካን፣ ልዕሊኻ ዘሎ ኢኻ ትርኢ። እቲ ነፊዑ ዘሎ ንዑ ምስኡ ኮንካ ትወዳደር፣ ግን ልዕሊኻ ዘሎ ርኢኻስ ኣሃ እቲ ደረጃ ዝባ ክበፅሖ ክእል እየ ትብል ማለት እዩ። ሕጂ ከምኡ ዓይነት ቅንኢ ምሻሎ ከምዚ ቅዱስ ቅንኢ እዩ። ኣነ ምስኡ ይኮንኩን ዝወዳደር ዘለኹ ግን ክበፅሖ ከም ዝኽእል ግን የርእየኒ ኣሎ እዚ ሰብ እዚ። እዚ ኣነ በፂሐዮ ዘለኹ ወላ ዝኾነ ነገር ኣይብዛሕ፣ እቲ ብትሕተይ ዘሎ ከዓ ኦኬ ኣብ ዘለኹስ ክበፅሕ ይኽእል እዩ፣ እቲ ብትሕቲ ዘሎ ከምኡ እንዳበለሲ ከምዚ ምሻሎ ዝኾነ ነገር ከምዚ ፖሲብል ምዃኑስ የርእየካ እዩ። ዘማዕበለና ግን ኩሉ ግዜ ኣብኡ ከለኹ ክምላልኪ ነቲ ብትሕቴና ዘሎ ርኢና ሰባት ማስ ንምዕብል፣ ነቲ ኣብ ትሕቴና ዘሎ ርኢና ኣነስ ፅቡቅ ኣለኹ ስለ ንብል ኣይኮንና ንምዕብል። ነቲ ብልዕሌና ዘሎ ርኢና ነዚ ከርክቦ ኣለኒ ኢልና ስለ ንሓስብ ወይ ኣብዚ ደረጃ እዚ ክበፅሕ ኣለኒ ኢልና ስለ ንሓስብ እምበር ኣነ ነቲ ትሕተይ ዘሎ ርኤ ኦ ኣነስ ፅቡቅ ኣለኹ እንድሕር ኢለ ንቅድሚት ዘሰጉም ማሲ ኣይከይድን እየ። ንሱ ከዓ ንትሕቲኡ ዘሎ እንድሕር ኣቢሉ ዝሓሸ ህይወት ኣብ ቅድሚኡ ከሎስ ንቅድሚት ክስጉም ኣይክእልን እዩ ማለት። ሕጂ እቲ ዘማዕብለና እቲ ምቕናእ ኮይኑ ይስምዓኒ ማለት። ስለዚ በዚ ኮይኑ በቲ ባሶ ምቕናእሲ ኣዝዩ ፅቡቅ ነገር ከም ዝኾነ ኢና ንዛረብ ዘለና። ነይ ኣዝዩ ፅቡቅ ነገር ዘይኮነስ ቀኒእካሲ እቲ እንታይ ትገብሮሲ እንታይ ይበሃል ክትፈልጥ ኣለካ። ቀኒእካ ክትወዳደር ዘይኮንካስ ቀኒእካስ ውሽጥኻሲ ተማዕብሎ ማለት እዩ። ከምዚ ሕጂ እዋ እቲ ናትካ ፀጋታትሲ ክወፅእ ኣለዎ። ክወፅእ ዝሕግዘካ ከዓ እቲ ልዕሊኻ ዘሎ ሰብ እዩ። ያ ግን ደጀንን ኣርሴማን ከም ሰብ፣ ከም ሰባት፣ ከም መንእሰያት፣ ከም ኣብዚ ሕጂ መደብ መፂና ንዛረብ ዘለና ጃስት ንቅንኢ ብፖዚቲቭ ነገር ኢና ንጥምቶ ማለት እዩ። ኣወንታዊ እዩ ንዓና ምሽ ዶ? ኣሉታዊ። ኣሉታዊ ከዓ ኣሎ። ኣሉታውን ኣወንታውን ክኸውን ይኽእል፣ ግን ሞር ናብ ኣወንታዊ ኢና ንኸይድ ሓቀ በቲ ቅድም እንድሕር ሪኢኹሞ ማለት እዩ፣ በቲ ክትብልዎ ዝፀናሕኩም። እዋ፣ ምናልባት ዶ ዕላልና ናብኡ መሪሕና ኸውን እምበር ዝዓበየ ፀገም ከዓ ካብ ቅንኢ እዩ ዝብገስ። እየ፣ ኣነ ከምኡ እየ ዝብል፣ ዝዓበየ ፀገም ካብ ቅንኢ እዩ ዝብገስ እየ ዝብል። ከምዚ ነብስኻ ካብ ምውዳቕ ገለ ኢኻ ትጅምር። ከምዚ ቅንእሲ በቃ ነብስኻ እንድሕር ደኣኒ በቃ ንካልኦት ሰባት ካባይ ይሕሹ እዮም እሞኒ በቃ ከምዚኦም ሰባት እዚኦም ክኸውን ኢልካ ኣብ ትጅምረሉ ግዜ ነብስኻ ከዓ ኣዚኻ ኢኻ ተትሕታ። ከምዚ ከምቲ ኣነ ኣንትዎ ዝበልኩም ኣብታ መፅሓፍ ብዝረኣኽዋ ማለት እዩ። ሕጂ ከምዚ ፖዚቲቭ ነገር ክህልዎ ይኽእል እዩ ገለ፣ ግን ስቲል ከምዚ ሓደ ሰብ ንባዕሉ ዝወሃቦ ፀጋ ብዙሕ ኮይኑ ይስምዓና። ኣነ ምቕናእ ከየድልዮ ዋላ እውን ሲ ክዓቢ ይኽእል ኢለ ይሓስብ። ነብሱ ከይቀፅዐ፣ ነብሱ ከይጎድአ፣ ነብሱ ከየነኣሰ፣ ከየበለ ማለት እዩ፣ ከየነኣኣሰ ገለ። ሕጂ ብዙሕ ግዜ ከምዚ የጋጥም እዩ። ሰባት እቲ ብደገ ንሪኦ ኣሎ፣ ንቐንኦ ነገር ኣሎ። ሕጂ ትምንዮ ከዓ ክትፈልጥ ኣለካ ትብል እውን ኣንቢበ ነይረ ኣብ ሓንቲ መፅሓፍ። ጽላሎ ሻህራዛድ እያ ትብል፣ ብቐዳማይ ርኢኹማ ነርኩም ትኾኑ ኢኹም። ሕጂ ኣብኣ ካ ዘንብብኮ ነገር ነይሩ። ሕጂ ትምንዮ ነገር ሲ ክትፈልጥ ኣለካ ገለ። ከምዚ ሕጂ እቲ ትቐንኦ ነገር እውን ሲ ክትፈልጥ ኣለካ። ሓደ ሓደ ግዜ ከይፈለጥካ ስትቐኒ ኢኻ፣ ናይ ሰባት ህይወት ኣይትፈልጦን ኢኻ፣ ብደገ ጥራይ ኢኻ ትቐኒ ገለ። ሕጂ ምስ ፈለጥካዮም ይውሕዱኻ እዮም እቶም ሰባት። እቲኦም ዘቕንኡኻ ዝነበሩ ሰባት ንኣሽቱ ኮይኖም ይጸንሑኻ እዮም። ሕጂ ኣነ እባ ይሓይሽ ካብኦም ትብለሉ እዋን ሲ ክህሉ ይኽእል እዩ ገለ። ሕጂ እንታይ ትቐንእ፣ ንመን ትቐንእ ኣሎ ከዓ ምፍላጥ ኣገዳሲ እዩ። ሕጂ ኣብ ቅንስ ኣዝዩ ተነቃፊ መድረኽ ኣለና። በቃ ከምዚ ብጥንቃቐ ክንሕዞ ዘለና ኣይመስለኩምን? ያ። እዚ ብፍላይ ኣብ መንእሰያት ኣብ ናትና ክሊ ዕድመ ወይ ካባና ትሕት ንእስ ኢሎም ዘለዉ ኣሕዋት ዝረአ ዓቢ ፀገም ኮይኑ ይስምዓኒ ንዓይ ማለት እዩ። እዚ ሕጂ ውስጥ ዘምፀኸያ ነገር ማለት እዩ። ሕጂ እንታይ ኢኻ ትቐንእ ዘለኻ ክትፈልጥ ኣገዳሲ እዩ ማለት እዩ። ንኣብነት ናትካ ሞዴል ሓደ ደራፋይ ክኸውን ይኽእል እዩ፣ ሓደ ተዋሳኣይ ክኸውን ይኽእል እዩ፣ ሓንቲ ሞዴል ክትከውን ትኽእል እያ። ምሻሎ ሕጂ እቲ ንስኻ ካብኣ ቀኒእኻ ክትብሎ ትደሊ ነገር፣ እቲ ካብኣ ክትወስዶ ክትመሃሮ ትደሊ ነገር ሲ እቲ ሕብሪ ናይ ፀጉራ ወይ ሕብሪ ናይ ፀጉሪ ናይ ተወዲ ኣይኮነን። እታ ኣብ መንጎ ኣፃብዕቲ ዝቐርቀራ ሽጋራ ጥራሕ ኣይኮነትን፣ እታ ኣብ እዝኑ ዘላ ስቅሬን ጥራሕ ኣይኮነትን ክትከውን ዝግባእ። ክንለኻ ኣበሃላይ ሕጂ ከምኡ ከዓ ኣይኮንካን ኮፒ ምሻሎ በቃ ናቱ ቅዳሕ ኣይኮንካን ክትከውን ዘለካ። ንስኻ ስፔሻል ምዃንካስ ክትፈልጥ ክትክእል ኣለካ። ፍሉይ ምዃንካስ ክትፈልጥ ክትክእል ኣለካ። ብጣዕሚ ፅብቕቲ ሓሳብ ኢኻ ኣምፂኺ። ፍሉይ ምዃንካ እንድሕር ፈሊጥካ ግን ንሰባት ኣይትቐዳለዎምን ኢኻ ደጁ። እወ፣ ፍሉይ ኣይኮንካን። ንኣብነት ግን ክትበፅሖ ትደሊ ዘለኻ ደረጃ እቲ ንሶም ዘለዎ ክኾኑ ይኽእሉ እዮም። ወይ ኣብ ገለ ነገር ንስኻ ትኽተሎ ዓይነት መንገዲ ዘይቅኑዕ ክኸውን ይኽእል እዩ። ንኣብነት ኣብ ኣፈታትሓ ፀገማት ትጥቀመሎም ሜላ ወይ ኣብ ስራሕካ ንበሎ ቦስ ናይ ሓደ ትካል ኮንካ፣ ሓደ ሓላፊ ናይ ሓደ ትካል ኮንካ ምስቶም ሰራሕተኛታትካ ዘለካ ዝምድና ኣብ ካልእ ትካል ኬድካ እቶም ሰራሕተኛታት ምስቲ ሓላፊኦም ዘለዎም ዝምድና ካብቲ ናትካ ኣዝዩ ዝበለፀ ክኸውን ይኽእል። ሕጂ በዚ ክትቀንእ ትኽእል ኢኻ። ስለምንታይ እቶም ኣነ ዝመርሖም ሰባት ከምኡ ዘይኮኑ ገለ ምሽ ቅንእ ክስምዓካ ይኽእል እዩ። ሕጂ ውሽጥኻ ንፁህ ኢኻ እኮ፣ ውሽጥኻ እኮ ምስኦም ፅቡቕ ዝምድና ክህልወካ ይኽእል እዩ። እታ ኣብኣ ዘላ ቅንኢ ግን ኣሃ እቲ ናተይ ሜቶድ፣ እቲ ኣነ ዝጥቀመሉ ዓይነት ኣገባብ ቅኑዕ ኣይኮነን ማለት እዩ። ኣነ ግን ቅኑዕ ኢለ ዝጥቀመሉ ኣለኹ ማለት። ስለዚ እታ ቅንዕቲ ኣገባብ የተኣታትዋ ኣለኹ ማለት እዩ። ሰባት እንዲና ክንርስዖ ዘይብልና ነገር ካብ ሰባት ከዓ ንምሃር ኢና። ሕጂ ሰባት እንዲና ኩሉ ግዜ ሙሉኣት ኣይኮንናን። እታ ናትና ጎደሎ ኣባኺ ክረኽባ ከለኹ ኮኪ ብኣ ቀንእ ክኽእል ኣለኒ። ኦኬ፣ እዚኣ እዛ መንገዲ እዚኣ ኣነ ዝጥቀመላ ዝነበርኩ ቅንዕቲ ኣይኮነትን። እዛ ናይ ኮኪ ክጥቀመላ ኣለኒ። እዚኣ እሳ ፅቡቕ ኣጓዒዛታ ኣላ ወይ ፅቡቕ ኣብዚ ደረጃ እዚ በፂሓታ ኣላ። ስለዚ ኣነ ከዓ እዛ መንገዲ ወይ ከዓ ካብኣ ተቢለስ ካብኣ ተማሂረሲ ልክዕ ንሳታ መንገዲ እኳ ዘይኮነስ እቲ ቅንኢ ኣነ ጎደሎ ስለ ዝኾንኩ ኣይኮነን፣ ግን ከዓ ኣነ ሙሉእ ኣይኮንኩን። ዝኾነ ሰብ ሙሉእ ኣይኮነን። ሙሉእ ኣይኮነን ክብለካ ከለኹስ ዝያዳ ክንመልእ ንኽእል ኢና ኩሉ ግዜ፣ ዝያዳ ክንምዕብል ንኽእል ኢና ኩሉ ግዜ፣ ዝያዳ ክንዓቢ ንኽእል ኢና ኩሉ ግዜ። ምክንያቱ ኩሉ ግዜ ሙሉኣት ኣይኮናን። ሙሉእ እንድሕር ኮንካ እኮ ኣይትዓብን ኣይትብልን ገለ ማለት እዩ። ሕጂ ኣባይ ዘላ ጎደሎ ኣባ ክሪኣ ከለኹስ ብኣ ቀኒኤሲ ኦኬ ካብዚ ገለ ነገር ክመሃር ኣለኒ ክብል ኣለኒ እምበር። ኩላህናሲ ዩኒክ ኢና። ከምዚ በብናህናሲ ከምዚ ናህና እንታይ ይበሃል ኣሎ። ሕጂ ከምዚ ኣንቶይ ኮኪ ዝበልክዮ ከዓኒ ከምዚ ንሓደ ሰብ ምሽ ናትካ ኣይዶል ጌርካዮ ትፀንሕ፣ ዳሕራይ ግን ከምቲ ዝተፀበኻዮ ዘይፀንሐካ እንታይ እዩ? ነቲ ሰብሲ ከምዚ ምሻሎ ልዕሊ መጠን እንታይ ይበሃል ትህቦ ኣለኻ፣ ከምዚ ምሻሎ ሓይሊ ትህቦ ኣለኻ። ካብቲ እዚስ በቃ ከምዚ እቲ ናትካ ሲ በቃ ኩሉ ንሱ እዩ ገለ ትብሎ ኣለኻ። ከምኡ እዩ እቲ ቅነ ግን ከምኡ ኣይኮነን ክኸውን ዘለዎ። እቲ ናትካ እቲ ፀጋታትካ ኩሉ ነቲ ፀጋታትካ ዘማዕብል ኢኻ ነቲ እንታይ ይበሃል ክትገብሮ ዘለካ። ከምኡ እንተኮይኑ ሲ ከምዚ እንታይ ይበሃል እዩ ክኸውን ከም ዝበሎ ደጁስ ሙሉእ ሰብ የለን፣ 100% የለን። ኩላህና ሲ ኣሰጎደሎ ኢና እንዳመላእና እንዳመላእና ዋላ ከድና ሙሉእ ሙሉእ ኣይትኸውን ኢኻ። ብርህቲ ከዓ እንተኾነትለይ ኢለ ሓደ ሰብ ዘኪረ፣ ጃክ ቻን ንፈልጦ ኢና ምሽ? ንፉዕ ተዋሳኣይ እዩ። እሱ ንብሩስ ሊ ኣዝዩ ዘድንቆ ነይሩ፣ ኣዝዩ የድንቆ ነይሩ ማለት ይቀንእ ነይሩ ብኡ ማለት እዩ። ሕጂ ኣብቲ ብሩስ ሊ በፂሕዎ ዘሎ ደረጃ ክበፅሕስ ይሓስብ ነይሩ ወይ ትምኒት ነይርዎ ወይ ባህጊ ነይርዎ። እዚ ከዓ ቅንኢ እዩ። ሕጂ ኣብዚ ክነስተውዕሎ ዝግባኣና ኣገዳሲ ዝኾነ ነገር ግን ኣሎ ማለት እዩ። ጃክ ቻን እንዳዓበየ ከይድ ከሎ እንታይ ኢሎሞ? ንስኻስ ዳግማዊ ብሩስ ሊ ኢኻ ኢሎሞ። እንታይ ኢሎም ንሱ? ኣይኮንኩን፣ ኣነ ቀዳማዊ ጃክ ቻን ኢልዎም ማለት እዩ። ሕጂ ኮኪ ኣነ ብኣኺ ክቀንእ ከለኹ ዳግማዊ ኮኸብ ክኸውን ኣይኮንኩን ክሓስብ ዘለኒ፣ ቀዳማዊ ደጀን ክኸውን እዩ ክሓስብ ዘለኒ። ግን እቲ ንስኺ በፂሕክዮ ዘለኺ ደረጃ፣ እቲ ንስኺ ትኸድዮ ኣገባብ ምናልባት ቁኑዕ እንድሕር ደኣ ኮይኑ፣ ንዓይ ክዕውተኒ እንድሕር ደኣ ኮይኑ፣ ንዕኡ ቀኒኤ ንሱታት እትጥቀምሎም ሜላታት ሲ ካባኺ ክመሃር ኣለኒ፣ ካባኺ ገለ ነገር ከሲበስ በቃ እቲ መንገዲ ንሱስ ክጥቀመሉ ኣለኒ ማለት እዩ። ግን መጨረሽኡ ንጋግዮ እንታይ እዩ? ኣነ ሙሉእ ብሙሉእ ንዓኺ ክመስል ወይ ዝቕንኣሉ ሰብ ክመስል ይፍትን እሞ ይወድቕ ማለት እዩ። ምክንያቱ ኣነ ፍሉይ እየ፣ ብምንም ተኣምር ካልእ ሰብ ክኸውን ኣይክእልን እየ። ዝኾነ ሰብ ከዓ ብምንም ተኣምር ኣነ ክኸውን ኣይክእልን እዩ ማለት እዩ። ስለዚ ቀዳማዊ እቲ ትቐንአሉ ዘለካ ሰብ ዘይኮንካ ክትከውን ዘለካ ወይ ቀዳማዊ ብሩስ ሊ ዘይኮንካ ክትከውን ዘለካ፣ I mean ካልኣይ ብሩስ ሊ ዘይኮንካ ክትከውን ዘለካ፣ ቀዳማዊ ንስኻ ኢኻ ክትከውን ዘለካ። ናትካ ብረት ጌርያ። ብጣዕሚ። I think ሰዓትና እንዳተወደአ ይመስለኒ። By the way ከምዚ ኣሎ ሓደ ግዜ ፖዚቲቭ ነገር ብዛዕባ ናይ ቅንኢ ዘንበብኳ ማለት እዩ። ደስ ዝበለትኒ። ሕጂ ንኩላትና ንቀንእ ሰባት ወይ እውን ኣልዒልና ንጥምቶም ሰባት እንድሕር ኣለውና ኮይኖም፣ ሕጂ እዚኣ ብዛዕባ እቲ ፖዚቲቭ ምቕናእ ከማን ኣይኮነትን መስለኒ። ከምዚ ናብ ሕስድና ገፁ ዝኸደ ቅንኢ እንድሕር ኣለና ኮይኑ ኣብ ልዕሊ ሓደ ሰብ ከምዚ ብምግባር ክንፍውሶ ንኽእል ኢና ትብል እያ ነይራ። ድሕር ዳ ንደጀን ኣነ ብጣዕሚ ዘድንቆ ኮይና እሞ ኸ የቕንኣኒ ኮይኑ ኣርሴማ እውን ከምኡ። ሕጂ ነዞም ክልተ ሰባት ረኺበ ከዘራርቦም ጥራይ ዘለኒ፣ ክነግሮም ጥራይ ዘለኒ። ሽዑ እዩ እቲ ናይ ቅንኢ መንፈሰይ ናተይ ክዝሕለለይ ዝኽእል። ከምዚ ረኺበሲ ከዕልሎም ኣለኒ ነዞም ሰባት እዚኦም። ኣሱ በቃ ከምዚ I think ነብስኻ ትሒትካ እንዲኻ ትርኢ ኣብታ ሰዓት እቲኣ እዚኦም ሰባት እዚኦም ካባይ ይሕስዮም ኢልካ ኣብ ዝሓሰብካሉ። ሽዑስ ደጀን ኣዝየ ዘድንቐካ ኣነ፣ ኣርሴማ ከዓ ከምኡ ከምዚ ቀፅልዎ እንድሕር ኢለኩም ጥራይ ክዝሕለለይ ዝኽእል። At least ነጊረኩም ኣለኹ። ሕጂ ወፂለይ ኣሎ መስለኒ፣ ብኸምኡ እየ ተረዲአ ኣነ እታ ፅሕፍቲ፣ ግን ደስ ኢላትኒ ምስ ኣንበብኳ። ከምዚ ምሽ ዝኾነ ዘዝሕል ነገር ኣለዋ። Just ከምዚ በቃ ዝኾነ ናይ ቅንኢ መንፈስ ኣብ ዝስማዓና ግዜስ ነቶም ንቐንኣሎም ሰባት ከድና ከም ንፈትዎም ከም ነድንቖም እንድሕር ነጊርናዮም፣ ኣሶ ካብዚ ክንዛረቦ ዝወዓልና ምናልባት ሓንቲ ፖዚቲቭ ነገር ክትከውን ትኽእል እያ ኢለ ሓሲበ ካብዚ ኣነ ክብሎ ዝወዓልኩ ኔጌቲቭ ማለት እዩ። Yeah፣ ፅብቕቲ እዮ። ብተወሳኺ ዋላ እንተዘራሪብካዮም፣ ዋላ ቀሪብካ ተዘራሪብካዮም ክሳብ ክንደይ ሙሉእ ሰብ ምዃንካ ዋላ ክትፈልጥ ትኽእል ኢኻ። ምክንያቱ ብማዕዶ ኮንካ ፐርፌክት እንዲኻ ትሓስቦም። ሕጂ ትዕሎም ከለኻ ከዓ ኣሃ ገለ ትብል ኢኻ፣ እዚ ደኣ እሞ ምሻሉ ዋላ እቲ ናትካ ዘለካ ምሉእነት ገለ ክትፈልጥ ትኽእል ኢኻ ማለት እዩ። ከም ዝመስለኒ ዕላል ዋላ ከዓ ናብኡ መሪሕና ብዛዕባ ፖዚቲቭ ናይ ቅንኢ ጥራሕ እንዲና ዝያዳ ኣተኩሮ ጌርና ክንዘራረብ ፀኒሕና። ነብስኻ ዘይምውዳር ኩሉ ግዜ ክንብሎ ክንክእል ኣለና። ድሓር ናይ ብሓቂ ምሻሉ ይግብኦ ድዩ ትቐንኣሉ ዘለኻ እሞ ትፅዕረሉ ዘለኻ ነገር ይግብኦ ድዩ ኢልካ ምሕሳብ ከዓ ኣገዳሲ እዩ ኮይኑ ገለ ማለት እዩ። ካልእ እንድዒ ሓደ መዓልቲ ዋላ ከም ኣርእስቲ ሒዝና ክንመፅእ ኢና እምበር ብዙሕ ግዜ ኣብ ኤውሮጳ ብፍላይ ዝረአ ኣሎ ነው። ካብ ቅንኢ ተበጊሱ ፋሕ ዝብል ሓዳር ኣሎ፣ ፋሕ ዝብል ፍቕሪ ኣሎ። ኣብ ምቅት ኣሎ። ሓደ ግዜ ናይ ኣፍቶም ብሎዴት ኣንቢበ ነይረ፣ ናይ ሓደ ኤርትራዊ ብሰንኪ ቅንኢ ንሰበይቱ ዝቐተላ ገለ እንድሕር ሪኢኹም ምኾንኩም። Yeah፣ ሪአ ኣለኹ። እዚ ሕጂ ፍርሒ እዩ እቲ ነብስና ዘይምፍላጥ እምበር ካልእ ሰብ ካብ ህይወትና ወፂኡ ማለት ንሕና ጠፊእና ማለት ኣይኮነን። ገለ ምሻሉ እቲ ምስ ነብስና ምዝርራብ ክሳብ ክንደይ ኣብ ውሽጥና ዘሎ ፀጋ፣ ክሳብ ክንደይ ፍሉያት፣ ክሳብ ክንደይ ብሉፃት ምዃንና ሲ ምስ ውሽጥና እንተንዘራረብ ክንፈልጦ ንኽእል ኢና። ከምኡ ዓይነት ሕማቕ ነገራት ከዓ ወይ ጌጋ ዝኾኑ መንገድታት ከዓ ምሻሉ ኣይክንጓዓዝን ኢና። ስለዚ እቲ ነብስኻ ምፍቃር፣ ነብስኻ ምፍታው ገለ ኩሉ ነገርስ መጀመርታ ነብስኻ ብምፍቃር እንተዝግብር ማራ ፅቡቕ ነገር ኮይኑ ይስምዓኒ ማለት እዩ። I think ክሳ ጌርና መስለኒ ከምዚ ገቦ ገቦ ክንብል ነዛ ናይ ኣብ ፆታዊ ዝምድና ዘጋጥም ዓይነት ምቕናእሲ ረሲዕና ወይ ጎሲና ኣምሲና መስለኒ። ጎሲና፣ እዋ፣ እዋ፣ ከምኡ። ግን ምናልባት 5 ደቂቕ ወሲኽና ብዛዕባኡ እንድሕር ተዘራረብና ምንም ኣይብለናን ይመስለኒ። ኣርሱ እንታይ ትብሊ ብዛዕባ ፆታዊ ቅንኢ ወይ ኣብ ፆታዊ ዝምድና ብዘጋጥሙ ቅንእታት እንታይ ትብሊ? ካብዚ ሓፈሻዊ ካብዚ ክንዛረቦ ዝወዓልና ወፃኢ ማለት እዩ። ኣንሱ ዜር ከም ምሻሎ እቲ ናይ ከም ሕጂ ሙሉ መዓልቲ፣ ከም ሙሉ መዓልቲ ዘይኮነስ ኣብዛ ሕጂ ክንዛረባ ዝፀናሕና ሲ ከምዚ ምሻሎ ናይ እቲ ፅቡቅ ጎንታቱ ናይ ቅንኢ ናታ ይበሃል ጌርና፣ ግን ከም ዝበልኩሞ ካብ ፆታዊ ዝምድና ዘሎ ቅንኢ ከዓ ከምዚ ምሻሎ ኔጌቲቭ እዩ። ምክንያቱ ቅንኢ እቲ እንተ ደኣ ንሓደ ሰብ ወይ ብፃይካ ድሓን ወይ ዓርክኻ ድዩ ወይ ሰበይትኻ ሰብኣይካ ብዘየገድስ እንተ ደኣ ከምዚ ምሻሎ እንተ ደኣ ቅንኢ ኣለካ እንታይ ይበሃል ኮይኑ ሲ ከምዚ እምነት ስለ ዘየለ ኢኻ እንታይ ይበሃል ትገብር ዘለኻ። ከምዚ ምሻሎ ኣብቲ ሰብ እምነት ስለ ዘይብልካ ኢኻ ቀኒእካ ኣሉታዊ ነገራት ትገብር ዘለኻ ኮይኑ ይስማዓኒ። ሓደ እቲ እታ ዓንተወይ ከምቲ ትብለያ ዝነበርካ ከማን ኣብዚኣ ዝያዳ ትኣቱ ኮይኑ ይስማዓኒ ማለት እዩ። እቲ ምቕናእሲ ነብስኻ ኣትሒትካ ካብ ምርኣይ ገለ ዝብል ኣብዚኣ እያ። እቲ ንኣብነት ኣብ ፆታዊ ዝምድና ዝፍጠር ቅንኢ ምናልባት ፍቕሪ ክኸውን ይኽእል እዩ፣ ግን ከምዚ ሞር ኔጌቲቭ እንድሕር ደኣ ኮይኑ እቲ በቲ ቅንኢ ተደሪኽካ ትገብሮ ዘለኻ ነገራት ኣብቲ ሰብ ዘይኮንካ ቀኒእኻ ወይ እቲ ሰብ ሕማቕ ይገብር ስለ ዘሎ ወይ እታ ሰብ ሕማቕ ትገብር ስለ ዘላ ዘይኮነሲ እቲ ኣብ ገዛእ ርእስኻ ዘለካ ፍቕሪ፣ እቲ ኣብ ገዛእ ርእስኻ ዘለካ እምነት ኣጉዲልካ ኣለኻ ማለት እዩ። ክሳብ ክንደይ ብቑዕ ምዃንካስ ኣይፈለጥካን ኣለኻ ማለት እዩ። ኣብ ገለ ነገርስ ኣይዓገብኳን ኣለኹ ኢልካ ስለ ትሓስብ ጥራሕ ኢኻ ማለት እዩ። ማሲ በቃ ትኸይድ ኣላ ትገድፈኒ ኣላ ወይ ይኸይድ ኣሎ ገድፈኒ ኣሎ ኢልካ ትሓስብ እሞ ሽዑ እቲ ኣብ ነብስኻ ዘሎ እምነት ስለ ዝጎደለ እሳ ከዓ በቃ ፈፂሙ ኣይትምለሰኒ ሓሳብ እንድሕር ደኣ ከይዳ ወይ ፈፂሙ ኣይምለሰኒ ኢልካ ስለ ትሓስብ ነቲ ሰብ ኣብ ምጉዳእ ንነብስኻ ኣብ ምጉዳእ ትኣቱ ማለት እዩ። ሕጂ ኣብዚ እንታይ ይብል ኣነ፣ ዝኾነ ሰብ ብሉፅ በቃ ብናቱ መንገዲ። ሕጂ እቲ ፀገማት ክፍጠር ከሎ ወይ ኣብ ከምኡ ዓይነት ህይወት ክትኣቱ ከለኻ ሲ ርግእ ኢልካ ምስ ነብስኻ ኮፍ ኢልካ ካልእ ሰብ ከማን ኣየድልየካን እዩ። በቃ ስለምንታይ እየ ኣነ ከምዚ ምሻሉ ኣበይ ኣነ ጎደሎ፣ በየናይ መልክዕ እያ ማስ እንታይ ስለ ዝጎደለኒ እያ ካባይ ክትከይድ ትኽእል ኢልካ ንነብስኻ ትሓትት ወይ ንስኻ ከምኡ ንነብሳ ትሓትት ገለ እሞ ሽዑ እቲ ናትካ ጎደሎ እንድሕር ደኣ ፈሊጥካ ንዕኡ ክትምልኦ ትኽእል ኢኻ። እንድሕር ደኣ ዕውር ዝኾነ ቅንኢ ጥራሕ እንድሕር ደኣ ትቐንእ ኣለኻ ግን እቲ ኣብ ነብስኻ ዘለካ ፍቕርን እቲ ኣብ ነብስኻ ዘለካ እምነትን እዩ ዝያዳ ጎዲሉ ዘሎ። ንሳ ኣብ ጌጋ መንገዲ ትኸይድ ስለ ዘላ ወይ ንሱ ኣብ ጌጋ መንገዲ ይኸይድ ስለ ዘሎ ኣይኮነን ማለት እዩ። ሕጂ እቲ ኣብ ነብስኻ ዘለካ ፍቕርን እቲ ኣብ ነብስኻ ዘሎ እምነትን እንድሕር ደኣ ጎዲሉ ከዓ እቲ ቅንኢ እንድሕር ደኣ ተወሲኽዎ እቲ ትሪኦ ነገር ዋላ ቅኑዕ ይኹን ጌጋ እዩ ንዓኻ። ሕጂ ሪዝናብል ብዘይኮነ ነገር፣ ምኽንያታዊ ብዘይኮነ ነገር ኣብ ሕማቕ ነገራት ኣብ ምፍፃም ገለ ክትኣቱ ትኽእል። ከምዚ ንሪኦ ዘለና ሓዳር ፋሕ ክብል ይኽእል፣ ፍቕሪ ፋሕ ክብል ይኽእል፣ ምቅታል ክመፅእ ይኽእል ገለ ማለት። ስለዚ ኩሉ ግዜ ንስኻ ፍሉይ ምዃንካ እቲ ነብስኻ ሓቲትካ እንታይ እዩ ፀገም ኢልካ ህድእ ኢልካ ምስ ነብስኻ ምዝርራብ ምስ ውሽጥኻ ምልዛብስ ክህልወና ኣለዎ እየ ዝብል። እንድዒ ኮካ ገለ ትምልአልና። ኣብዛ ደጀ ዝበልካያ እዚኣ እንታይ በፂሕሊ ቁርብ ኣብዚኣ ቅድሚ ክሓልፍ እንታይ ከምዛ ዝበልካያ ሲ ከምዚ ምሻሎ እቲ ዘቕንኣ ቀኒእካ እንታይ ይበሃል ትገብር ሲ ነብስኻ ሲ ከምዚ ክትብሎ ዝፀናሕካስ እኹል ኣይኮንኩን ትብል ኣለኻ። በይንኻ ሲ ከምዚ ምሻሎ እኹል በቃ ኣነስ ክወፆ ይክእልኒ በቃ ንሱ ወይ ንሳ ዓለመይ ገለ መለ ገለ ትብል። ግን ኣነ ከምዚ ምሻሎ ዓለምካ ግን ዓለመይ ሲ ንሱ ወይ ንሳ ኣይኮነን። ዓለምካስ ባዕልኻ ንስኻ ኢኻ። ሕጂ እዚኣ ክትርዳእ ዘለካ። ትማሊ ኣነ በይነይ ነይረ ሲ ፅባሕ እውን በይነይ ክኸውን ከም ዝኽእል በይነይ እውን ክወፃ ከም ዝኽእል እዛ ዓለም ከምዚ ምሻሎ እንታይ ይበሃል ክትኮን ኣለካ። ከምዚ ኣብ ነብስኻ ሲ ከምዚ ትርግየት ክህልወካ ኣለዎ። ያ ኣብ ተነቃፊ ይመስለኒ ኣብ ፆታዊ ዝምድና ዘሎ ቅንኢ ዓይነት ቅንኢ ገለ ከምዚ ብዝተኻእለና መጠን ሓቂ ዘረባ ከምዚ ምሽ ወላ እንድሕር ዳኒ ከምዚ ብፃይካ ቀናእ ምዃኑ እንድሕር ፈሊጥካ ከምዚ እቲ ንስኻ ትገብሮም ነገራት እንድሕር ኣጉዲልካዮ ፅቡቅ እዩ። ከምዚ ብዘይተደልየ መልክዑስ ከምዚ ንሓደ ሰብ ክትጎድኦ ስለ ዘይብልካ ማለት እዩ። እቲ ናይ ምቕናእ ስምዒት ሕጂ ከም ሰብ ከዓ ከምዚ ክንሓስብ ከዓ ፅቡቅ ከምቲ ዓንተ ክትብሎ ነበርካ ደጁ ወላ ርሱ ዝደገምክዮ ከምዚ ያ ንዓይ እንታይ ጎድለኒ ኢልካ ምሕሳብ ከዓ ፅቡቅ እዩ። ከምዚ ጃስት ንሓደ ሰብ ኩሉ ነገርካ ትህቦ ኢኻ፣ ፍቅርኻ ገለ እምነትካ ገለ ገለ እኹል ኢልካ እንድሕር ሓሲብካ እዚ በቃ እኹል እዩ። ንስኻ ትኽእሎ ኩሉ ትኸውን ካብኡ ንዕኡ ገዲፉ ዝኸደ ሰብ ከዓኒ ከምዚ ናቱ ጉዳይ ይኸውን ማለት እዩ፣ ንዓኻ ኣይምልከትን። ሕጂ ግን ከምዚ እቲ ቀንዲ ግን ኣብታ ቀዳመይቲ ኣርሱ ኢልክያ ነርኪ ብዛዕባ እምነት እዩ። ሕጂ እምነት ዘይብሉ ዝምድና ሲ ከምዚ ኣብ ምንም ኣይበፅሕን፣ ከም ንክልቴኻ እዩ ዝጎድኣካ። ሕጂ ብዝተኻእለና መጠን እቲ ቅንኢ ከምዚ ኣዝዩ በቃ ኔጌቲቭ ወላ ማይናስ ክኸውን ኣለዎ። እቲ ዝዓበየ ከዓ እምነትና ክኸውን ኣለዎ። ብዙሕ ግዜ ማራ ማራ ክጎድል ኣለዎ ወይ ምሻሎ እዚ ከምዚ ዓይነት ነገር ሲ ከምኡ ይመስለና ኣሎ። እቲ ሰብ ጌጋ መንገዲ ይኸይድ ኣሎ ወይ ንዓይ ዝቐንእ ነገር ይገብር ኣሎ ኢልና ስለንሓስብ ኢና እምበር እቲ ብቐንዲ እንድሕር ነብስና ፈቲሽና ገለ ጎደሎ ዝተሰማዓና ጎደሎ ኣሎ ኣብ ገዛእ ርእስና ማለት እዩ። ሒዝካ ኣርሱ ሕጂ በቃ ብገለ ነገር ኣነ ብቑዕ ኣይኮንኩን ኢልና ሓሲብና ኣለና ማለት እዩ። እዚ ከዓ ንነብስኻ ካብ ዘይምእማን እዩ ክሳይ ዝኸውን ዝጅመር ማለት እዩ። ሕጂ ኣብ ክንዲ ናብ ካልእ ነገራት ተደራራቢ ገለ ዝኸይድ ግዜ ሂብካ ምስ ነብስኻ ኦኬ ስለምንታይ እዩ በቃ ኣሎ ብዘይንሳ ቅድሚ ሕጂ ህይወት ነይሩኒ። ሕጂ ከዓ ኦፍኮርስ ከቢድ ክኸውን ይኽእል እዩ ንገለ ግዜ፣ ግን ህይወት ክህልወካ እዩ በቃ። ህይወት ነው ኩሉ ግዜ ህይወት ከምኡ እያ ማለት። ሕጂ ኩሉ ግዜ ፀገማት ከጋጥመና ከሎ መደምደምታ ናይ ዓለም ጌርናስ መፈፀምታ ናይ ህይወት ኣይኮነን። በቃ ዝኾነ ክንዲ ዝኸበደ ይካብድ ይኽበድ ነገራት ኣነ እንታይ ይብል ካብ ኣእምሮይ ዝዓቢ ፀገምስ ከጋጥመኒ ይክእልን ኣይክእልን እዩ። ሕጂ ዝኾነ ፀገም በቃ ካብቲ ናትካ ኣተሓሳስባ፣ ካብቲ ናትካ ኣእምሮ፣ ካብቲ ናትካ ልቢ ክስታይ ክኸውን ኣይክእልኒ፣ ክዓቢ ኣይክእልኒ። ህድእ ኢልካ ምስ ነብስኻ ተላዚብካ ኦኬ ነዚ ነገር እዚ ያ ክወፁ እዩ። ብዙሓት ሰባት ወፂኦም፣ ንስኻ ንምንታይ ትወፅእ? ክትወፅእ ትኽእል ኢኻ። ገለ ከምኡስ ክንብል ኣለና። በቃ ዝያዳ ክንዛረብ፣ ስለምንታይ ማለት ስለምንታይ ከምኡ ዝኸውን ዘለኹ ኢልና ነብስና ክንሓትት ከዓ ተመራፂ እዩ። ዳሕራይ ከዓ ከምዚ ከዓ ንኣብነት እቲ ወዲ ዝቐንእ እንድሕር ኮይኑ ከዓ እታ ጓል ከዓ ምሻሎ በቃ ትሪኦ እንድሕር ኣላ እቐንእ ገለ በቃ ቀና እዩ ኢልካ ምሕሳብ ጥራሕ ዘይኮነስ ኮፍ ኢልካ ምሻሎ ፊት ንፊት ገፅ ንገፅ እናተረኣኻ ኦኬ ስለምንታይ እንታይ እዩ ማለት ከም ዝገብረካ ዘሎ ነገር እንታይ ኢልካ ክትዘራረበሉ ወይ ንሱ ከዓ እቲ ዘለዎ ስምዒታት ገለ ኮፍ ኣቢሉ ክገልፀላ ወይ ንሳ ከዓ ትቐንእ እንድሕር ኮይና ንኣብነት ንሳ ኮፍ ኣቢላ ኣነ ከምዚ ዓይነት ኩነታት ከም ዝስምዓኒ ዝስምዓካ ነገር ሲ ጋህዲ ብጋህዲ ናይ ህሉ። ዝያዳ ግን ኣብ ነብስና እምነት ኣብ ገዛ ርእስና ከዓ ፍቅሪ እንተደኣ ሃልዩና ኩሉ ነገር ዝፍታሕ ኮይኑ ይስምዓኒ። ከምዚ እንታይ ይባል ዝበልናይስ ከምዚ ምሻሎ ከምዚ ኢልካ ስለ ትሓስብ እዩ። ከምዚ ንሱ ዓለመይ ወይ ንሳ ዓለመይ፣ ግን ንሶም ኣይኮኑን ዓለመይ፣ ዓለመይ ኣነ ባዕለ እየ። ሕጂ እዚኣ ኢልካ ተሓሲብካስ በቃ ከምዚ ምሻሎ ዓለም ከምኡ ኢልካ ስለ ትሓስቦም እዩ። ኦኬ እዚ ዓለመይ ወይ ንሳ ዓለመይ ኢልካ ስለ ትሓስቦም ዓለምካ ኮይኖም ኣብ ዘይፀንሕሉ ግዜ ኢኻ ሽዑ እንታይ ይበሃል ትኸውን ማለት እዩ፣ ሕማቕ ውሳነ ትውስን። ዓለመይ ኣነ እየ ተኢለ ግን ኩሉ ሓላፍነት ባዕለይ እየ ክስከሞ ማለት እዩ። ያ በቃ ኣብ ነብስ በቃ ኢኻ ዓለም እንታይ ኢኻ ክትሓስባ ዘለካ ማለት እዩ። ግዜ ንነብስና ምእማን ንብፃይና ምእማን ኣዝዩ ዝበለፀ ነገር እዩ። ካባና ንላዕሊ ዘፍቅሩና ሰባት ኣለዉ እዮም ሓደ ሓደ ግዜ። ዳስ ብሰንኪ ቅንኢ ከነበላሽዎ የብልና። ስለዚ ካብቲ ቅንኢ ንላዕሊስ እምነት ይሃልወና። ከምቲ ዝበልኩሞ በቃ ኣብ ነብስና ንእመን፣ ኣብቲ ብፃይና ንእመን፣ ኩሉ ንገብሮ ከዓ ብእምነት ንግበሮ። ሶ እቲ ቅንኢ ዝበሃል ከምዚ ምሻሎ ከምዚ ቁሩብ ጥራይ ንሃቦ ማለት እዩ፣ ኣገዳሲ ተኮይኑ ከዓ እሱ። ካልእ ኣይ ቲንክ ኣብዚ ኣኽለና ንሎማዓንቲ ዝሓሰብናዮ፣ ከምዚ ካልእ ግዜ ብካልእ መደብ ክንምለስ ኢና። ያ ብዛዕባ ቅንኢ ዘለኩም ዝኾነ ሓፈሻዊ ካብ እዚ ንሕና ክንብሎ ዘምሰና ሰሚዕኩምና ኣለኹም፣ ንስኹም ትብልዎ ከዓ ንሕና ክንሰምዕ ደስ ይብለና። ስለዚ ንስኹም ከዓ ዝመስለኩም ብዝተፈላለየ መልክዑ ወላ ኣብ ኮመንት ገለ ከተካፍሉና ተስፋ ንገብር። ኣነ ወዲአ ኣለኹ። ደጀን ኣርሴማን ክትፋነዎም ዕድል ክበኩም። ቴንክ ዩ ኮኪ። ያ ቴንክ ዩ። በቃ ካልእ ግዜ ብካልእ መደብ የራኽበና። የቐንየልና። ያ ቴንክ ዩ። ብጣዕሚ ፅቡቅ እንታይ ይበሃል እዩ ነይሩ። ቴንክ ዩ። ያ።